ጸያቕ ታሪኽ ዓቕሊ ጽበት፣ ጸረ ፍቕሪ፣ ጸረ ሰላም፣ ጸረ ስምረት፣ መሻረዊ ሸያጥ ዓዱ፣ ጸረ ናጽነት፣ ንስኻ ኢኻ ተጠያቒ ብሓላፍነት። ፋና ነይሩ ትማሊ ፍክር፣ እነሆ ሎሚ ምስ ጸላኢ ኮፍ ኢሉ መክር፣ ፈታው ነብሱ ዘይፍክር ዘየሓፍር፣ ብቱም ሓሳብ ኣየእቱ ኣየውፍር። ወይለይ ከምዚ ድዩ? ኣይፈለጥኩን ነይረ፣ ኣይፈለጥኩን ነይረ ክትብል ኢኻ ጽባሕ የዳው ምስ ሰመረ፣ የዳው ምስ ሰመረ። ፍርሒ ክሕዘካ ሽበራ ራዕዲ፣ ሽበራ ራዕዲ። ይዝንብየካ ኣሎ ሚዛን ህዝባዊ ፍርዲ፣ ሚዛን ህዝባዊ ፍርዲ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዚ ሎሚ ንሪኦ ኣርእስቲ መቸም ኣብዚ እዋን እዚ፣ ዘበኑ ዘበን ፍለፍለ እንዲ ኮይኑ ዘሎ፣ ሰብ እንታይ ዓይነት መርገፂ ኣለዎ፣ ንምንታይ ዕላማ እዩ ዝሰርሕ፣ መን እዩ ምስ መን እዩ ክሰርሕ ዝደሊ፣ ኣንፃር መን እዩ ክሰርሕ ዝደሊ፣ ፀፅባሕ እናበርሃልና እዩ ዝመፅእ ዘሎ። ሎሚ ንሪኦ ሓደ ቪድዮ ብዛዕባይ ብኤሪሳት ዝተሰርሐ እዩ ክኸውን። ብመሰረቱ እቲ ሓውና ጋዜጠኛ ዳንኤል ዝገበሮ እቲ ነቐፌታ ኮንስትራክቲቭ እዩ፣ ማለት ንስራሓተይ ነቲ ዝበልክዎ ዘረባ እዩ ክነቅፍ ፈቲኑ፣ ወይ ከዓ ነቲ ዝኸዶ ዘለኹ መንገዲ እዩ ክነቅፍ ፈቲኑ። ምንቃፍ ሰብ ክነቅፍ ይኽእል እዩ፣ ፀገም ዝበሃል ዘለኒ እውን ኣይኮንኩን። የግዳስ ክትነቅፍ ከለኻ መጀመርያ ንመን ኢኻ ትነቅፍ ክትፈልጥ ክትክእል ኣለካ። ቁፅሪ 2 ድማ ኣብ ሓቂ ተመርኲስካ ክትነቅፍ ኣለካ። እዚ ክብል ከለኹ እቲ ዝዛረቦ ዘሎ ካብ ምንታይ ተበጊሱ ይዛረብ ከም ዘሎ ብኣፉ ክምልሰሉ እየ። ምኽንያቱ ኤሪሳት ዝበሃል ሓደ ዓቢ ማዕከን ዜና ምዃኑ እዩ ዝፍለጥ። ድሮ ብዛዕባኡ እውን ኣብ ድሕሪት ክንዛረብ ኢና። መርገፂታቱን ዕላማታቱን ናይዚ ናይ መን እዩ ነይሩ፣ ኣበይ ቦታ ኣሎ ሕጂ ክንዛረበ ኢና። ካብ ኣምፃኹም እሞ ኣብ ዘይጉዳየይ እኳ ክኣቱ ይደልን እንድየ፣ ግን እንተመፂኹም ጉድኩም ከዓ ክወፅእ ምዃኑ ወይ ከዓ እቲ ስኻትኩም ትኸድዎ ዘለኹም እውን ግብረ መልሲ ከም ዘለዎ ምፍላጥን ምግንዛብን የድሊ። ካልኣይ ድማ ጋዜጠኛ እዩ። እቲ ዝዛረቦ ዘሎ ድማ ከም ፕሮፌሽናል መጠን፣ ከም ጋዜጠኛ መጠን፣ ኢቭን ናተይ ዘረባ ብቦርድ ናይ ኤሪሳት ኣፕሩቭድ ዝኾነ ወይ ከዓ ቦርድ ናይ ኤሪሳት ርእዩ ዘሕለፎ እዩ ዝብል ካብ ኣፉ ክንሰምዖ ኢና። እምበኣር እቲ ቦርድ ናይ ኤሪሳት ዘሕልፎ እንተኾይኑ፣ ሕጂ ክንሪኦ ኢና እንታይ ዓይነት ቦርድ፣ ብቅዓት ናይቲ ቦርድ ናትኩም እንታይ ምዃኑ ካብ ኣፍካ ክንሕዘካ ኢና ዳንኤል። ስለዚ ዝኾነ ይኹን ውልቃዊ ፀገም የብለይን። ጋዜጠኛ እንድሕሪ ኮይንካ እንታይ ዓይነት ሓበሬታ ተምፅእ ግን ብሓደ ኮይንና ክንሪኦ ኢና። ምኽንያቱ ጋዜጠኛ እየ ምባል ጥራይ ዘይኮነሲ ስራሕካ እዩ ጋዜጠኛ ከግብረካ ዝግብኦ። ኦኬ፣ ፍርዲ ናብ ህዝቢ ይገድፎ። ንጀምር መጀመርያ፣ እታ ቪድዮ ነዋሕ ስለ ዝኾነት ኩላ ከርእየኩም ኣይክእልን እየ። ፍርቃ ወይ እቲ ቀንዲ መልሲ ክወሃቦ ዝግባእ፣ ምኽንያቱ ትዛረቦ ብዛዕባ ቃልሲ ስለ ዝዛረብ ወላ ሓንቲ ንዓይ ዝምልከት ኣይኮነን። ምኽንያቱ ብተደጋጋሚ ዝብሎ ስለ ዝኾንኩ ምድጋም ኣየድልዮን እዩ። እታ ናተይ ሪኣክት ዝገብራ ዘለዉ እታ ኦሪጂናል ንእሽተይ ክንሰምዓ ኢና። ከመይ ገይሮም ቆሪፆም፣ እሱ ጥራይ ዘይኮነስ ብዙሓት ቻነላት ብዛዕባ ይዛረቡ ከም ዘለዉ፣ እዚ ከዓ ሓሶት ነዲቖም ንዑ ክምህሩ ከም ዝደልዩ ክንርኢ ኢና። እቲ ኣብ ውሽጢ ህዝብና ዘሕልፎ ዘሎ ቃንዛ መዳርግቲ የብሉን። ስለዚ እቲ ቀንዲ ነገር ክንገብሮ ዘለና፣ እቲ ቀንዲ ክግበር ዝግብኦ እንታይ እዩ? ነቲ ኣብ ውሽጢ ዘሎ ህዝቢ፣ ነቲ ድምፂ ዘይብሉ ተዓፊኑ ዘሎ ህዝቢ፣ እቲ ኣብ ፀገም ዘሎ ህዝብና፣ 24 ሰዓት ኤሌክትሪክ ዘይረክብ ዘሎ፣ 24 ሰዓት ኣገልግሎት ዘይረክብ ዘሎ፣ መንግስታዊ ኣገልግሎት ዘይረክብ ዘሎ፣ ናይ ብሓቂ ዘሕዝን። ኣብ ዝኾነ ቤት ፅሕፈት ተኸይድካ ሎሚ ብሰንኪ ኤሌክትሪክ ኣገልግሎት ኣይትረክብን ኢኻ። እዞም ሕጂ ጅግና፣ ጅግና፣ ጅግና ጀርጆ፣ ጀርጆ ምሁር፣ ጀርጆ ለባም ዝብሉኻ ዘለዉ ኣብ ኤርትራ ምስ ከዱ እቶም ቀንዲ ዘማርሩ፣ እቶም ቀንዲ መማረርቲ ኣብ ኤርትራ። First of all፣ ክንምልሰልካ፣ እቲ ኣሳምሽን ወይ ከዓ እቲ ግምታት ትወስዶ ዘለኻ ኣብ ሪያሊቲ ወይ ከዓ ኣብ ክውንነት ዝተመርኮሰ ከም ዘይምዃኑ፣ ጋዜጠኛ እንታይ ዓይነት ፊልድ ተማሂርካ፣ I'm not sure፣ ግን እቲ ናትካ ርእይቶ ካብ ዝንቡዕ ሓበሬታ ዝተበገሰ እዩ። ኣብ ናተይ ቻነል ዝፅሕፉ ዘለዉ ብናትካ ገምጋም ኩላቶም ደገፍቲ ናይ መንግስቲ እዮም እዩ ዝብል፣ which is absolutely false። ብትክክል ጌጋ ውፁእ ሓሶት እዩ እዚ። ስለምንታይ? ዝገበርካዮ መፅናዕቲ ስለ ዘይብልካ። ክንደይ ኣለዉ ኣብዚ ናተይ ቻነል ተቃወምቲ ደለይቲ ፍትሒ? ኣነ ከምዚ ንስኻ ትጥቅኖ ዘለኻ ወይ ትዛረቦ ዘለኻ፣ ኢሳያስ ንዘለኣለም ኣብ ኤርትራ ይንበር፣ ኤርትራ ዲሞክራሲ ኣየድልያን እዩ ወይ ለውጢ ኣየድልያን እዩ፣ ቅዋማዊ መንግስቲ ኣየድልያን እዩ፣ እቲ ህዝቢ ኣብ ኤርትራ ናፃ ክነብር የብሉን፣ ኣብ ግንባራ ዘሎ ይኣኽሎ፣ ሰላማዊ ህይወት ንክነብር፣ ሓረስታይ ንክሓርስ፣ ነጋዳይ ንክነግድ፣ ተምሃራይ ንክመሃር ክፍቀደሉ የብሉን፣ ከም ዘለዎ ተኣሲሩ ይፅናሕ ዝብል ኣበየናይ ኢኻ ሰሚዕካ ናተይ? ኣነ ዝብሎ ኣብዚ ቻነለይ እውን ተደጋጋሚ ኣብ ኤርትራ ለውጢ ክመፅእ ይደሊ እየ። እቲ ህዝቢ ብሰላምን ብርጉእነትን ንክነብር ይደሊ እየ። ምርጫታቱ፣ ምርጫ ናይ ህይወቱ ንኸሳልጥ ይደሊ እየ ኩሉ ግዜ እየ ዝብል። ዘይትሰምዖ እንተኮይንካ እቲ ቪድዮ ዘይምስማዕካ ገበን ኣይኮነን። ደለኻ ክሰምዕ ትኽእል ኢኻ። ዘይሰማዕካዮ ዘየለ ነገር ግን ኣይትዛረብ። ኣብዚ ቻነለይ ዘሎ እቶም ኣንበሳ ኣንበሳ ጆርጆ ዝብሉካ ዘለዉ ክትብል ከለኻ ሲ፣ እቶም ንስኻ ኣብቲ ናትኩም ቻነል ዝፅሕፉ ዘለዉ እሶም ጥራይ እዮም ብዛዕባ ኤርትራ ፅቡቕ ዝሓስቡ፣ እቲ ካልእ ኩሉ ኣንፃር ኤርትራ ዲኹም ትብሉ ዘለኹም? ብናትካ ዘረባ ክዛረበካ፣ ኣክንዲ ንዓይ ክትነቅፍ ደላይ ፍትሒ እንድሕር ኮይንካ ብትኽክል፣ ንኣብነት ከምኡ ግምት ምውሳድ ኣሸጋሪ እንዲ ኣብዚ እዋን እዚ፣ ደላይ ፍትሒ እንድሕር ኮይንካ ናተይ ዘረባ ንፍትሒ ዝቃወም ኣይኮነን። ኦኬ፣ ንፍትሒ ዝቃወም ዘረባ የብለይን ኣነ። ፍትሒ ግን ካበይ እያ ትጅምር እየ ዝብል፣ ካብ ገዛኻ እያ ትጅምር። ንስኻ ፍትሓዊ ዲኻ? ፍትሒ ክበሃል ከሎ ከ እንታይ እዩ? ከምቲ ንስኻ ትደልዮ፣ ከምቲ ንዓኻ ሕማቕ ክወርደካ ዘይትደሊ ኣብ ካልኦት ሕማቕ ኣይተውርድ እዩ ዝብል ፍትሒ። ካብ ክርስቶስ ወይ ካብ ኮመን ሰንስ ወይ ካብቲ ጎልደን ሩል ዝበሃል እንታይ እዩ ዝብል? ኣብ ካልኦት ክወርዶ፣ ሰባት ኣብ ልዕሌኻ ክገብርዎ ዘይደልዩ ዓመፅ፣ ክፋእ፣ ምህራም፣ ፀርፊ ኩሉ ኣብ ካልኦት ኣይትግበሮ እዩ ዝብል። ኣነ ድማ ፍትሒ ንደሊ ኣለና ንብል እንተለና መጀመርያ ንሕና ፍትሓውያን ንኹን። ፍትሓዊ ምዃን ምኸ እንታይ እዩ? ናይ ካልኦት ምርጫ፣ ናይ ካልኦት ርእይቶ፣ ናይ ካልኦት ሓሳብ ኣኽብሩ፣ ነኽብር እየ ዝብል ዘለኹ። ስለዚ ኣበይ ክፋል ኢኻ ጌጋ ረኺብካላ? ካልኣይ እቲ ናትካ ገምጋም ኩሎም እቶም ከምዚ ዝብሉካ ዘለዉ ከምዚኦም መማረርቲ እዮም ገለ ክትብል ከለኻ እውን ገምጋም ኢኻ ትገብር ዘለኻ። ኣብ ሪያሊቲ ወይ ከዓ ዝገበርካዮ መፅናዕቲ የብልካን። ብስምዒት ኢኻ ትዛረቦ ዘለኻ። ንቐፅል ደሓን። በዚኣ እዚኣ ሸለል ኢለ ክሓልፈካ እየ። እቲ ዝዓበየ ጌጋኻ ብድሕሪት እዩ ዘሎ። ንሶም እዮም። ምክንያቱ ማይ ውዒ ተልካዮም ማይ ውዒ ንዖም ብቡምባ እዩ ዝመፆም። ኖርማል ብቡምባ ዋላ ሓንቲ ዝጭነቐሉ ብጋዛ የፍልሑ ገለ የፍልሑ ኖርማል እዩ ዝመፆም። ኤሌክትሪክ ተልካ 24 ሰዓት፣ ሕክምና ተልካ ኩሉ ነገር። ስለዚ ኣብ ከምዚ ዘይብላ ሃገር ከይዶም ፅቡቅ ግዜ ኣሕሊፍና ክብሉካ ይፅበ። ዳንኤል ኣባኻ ኣለኹ ክምለሰልካ። መጀመርያ እዚ ትብሎ ዘለኻ ፀገማት ኣብ ኤርትራ ከም ዘሎ ንፁር እንድዩ። ምናልባት ብእንግሊሽ ካልእ ጌርካ ንካልኦት ኣፍሪቃውያን ወይ ፀዓዱ ክትሕብሮም ትኽእል ኢኻ። ኤርትራውያን ግን ንፈልጦ ኢና። በታ ዘረባኻ ግን ክምጉተካ፣ ማይ ከም ዘየለ፣ ልቺ ከም ዘየለ፣ ናይ ቀረባት ከም ዘየለ እናፈለጡ እዮም ዝኸዱ ዘለዉ ዶ ኢልካ? ስለምንታይ ዳ ይኸዱ ኣለዉ? ነዚ ነገር ከይዶም ከማርሩሉ ሲ ከምዚ ምስጢር ኮይንዎም ድዮም ከይዶም ኣብኡ ሓድሽ ዝኾኖም ዘሎ? ስለምንታይ ኤየር ትኬት ቆሪፆም ንዓዶም ይኸዱ ኣለዉ ኢልካ ሓሲብካ ዶ ትፈልጥ? ማለት ሲ ሰብ ጥይት ገይሩ ኣብ ሽጉጥ ኣብ እዝኖም ገይሩ ወይ ኣብ ርእሶም ገይሩ ኪዱ ኤርትራ ኪዱ ዝብሎም የለን። ስለምንታይ ይኸዱ ኣለዉ እዚኦም ሰባት እዚኣቶም? እዚ ኩሉ ፀገማት ከም ዘሎ እናፈለጡ ንኤርትራ ዘኽዶም ዘሎ ምክንያት እንታይ እዩ ኢልካ ሓሲብካ ዶ ትፈልጥ? ምክንያቱ ኣይ ኤርትራ ክትከይድ ንቨኬሽን ዝኸበረ ምዃኑ ትፈልጥ ኢኻ። ኤርላይን ናቱ እቲ ኤርላይን ፍላይት ናይ ኤርትራ ዝኸበረ ምዃኑ ትፈልጥ ኢኻ። እቲ ኣገባብ ኣካይዳ እውን ብዙሕ በዳሂ ምዃኑ፣ ንኣብነት ንኣፍሪቃ ክትከይድ ተደሊኻ፣ ኢትዮጵያ ክትከይድ ተደሊኻ፣ ኣነ ካብ ዘለኹ ሓንቲ ፍላይት ንፍራንክፈርት ከይድካ ዳይሬክት ፍላይት ኣለካ፣ ንኣዲስ ኣበባ ተወርደካ ፍላይት ኣላ፣ ንኬንያ እውን ክብታት ኣለዉ። ንኤርትራ ግን ብዙሕ ዋጋ ከፊልካ ኢኻ ትኸይድ። ስለምንታይ ዳ ይኸዱ ኣለዉ? ከማርሩ ኢሎም ድዮም ዝኸዱ ዘለዉ ናብኡ? እቲ ዘረባኻ ፍለው፣ ኣብቲ ዘረባኻ እውን ጌጋ ኣለዎ ኣብዚ። ምክንያቱ እዚኦም ሰባት እዚኣቶም ንዓይ ከም ዝመስለኒ ዓዶም ክርእዩ እዮም ዝኸዱ ዘለዉ። ምክንያቱ ኩሉ ሕማቅ ከም ዘለዎ፣ ቬኬሽን ክትከይድ ከለኻ ናበይ ኢኻ ትኸይድ? ኣብ ዝጥዕመካ ሪላክስ ክትኾነሉ፣ ምቾት ተስተማቕረሉ፣ ከምኡ ዶ ኣይኮነን? እዚኣቶም ግን ስለምንታይ ናብኡ ይኸዱ ኣለዉ? ብዛዕባኡ ኣይኮናን ከንዛረብ። ኢንጀነራል ግን እታ ዘረባኻ ናትካ ሎጂክ እውን ኣይትኽተልን እያ ዘላ። ዕላማ ስለ ዘለዎም፣ ንዕላማኦም ስለ ዝኸዱ ዘለዉ መስዋእቲ ክኸፍሉ እዮም። ስለዚ ከማርሩ ኣይክእሉን እዮም ኢኻ ክትብል ትኽእል። እንተዘየለ ናብ ሓደ ቦታ ከይድካ ሕማቕ ከም ዘሎ፣ ኤሌክትሪክ ከም ዘየሎ፣ ማይ ከም ዘየሎ ትፈልጥ፣ ከይዱስ እቲ ሰብ እንታይ ኢኻ ትጽበ ካብኡ? ብዛዕባ እዚኣ እውን ሸለል ኢለ ክሓልፈካ እየ። ምክንያቱ መዛረቢ ኣርእስቲ፣ እዚስ ርእይቶ፣ ነፍሲ ወከፍ ሰብ ነናቱ ርእይቶ ክህልዎ ስለ ዝኽእል፣ ርእይቶኻ እውን ቅቡል እዩ። ኣብዚ ስለምንታይ ከምኡ ኢልካ ዝበሃል የለን። ጥራይ እንታይ እዩ እቲ ሪዝኒንግ ናትካ እየ ቁሩብ ኣብኣ ትኽክል ዘይረኸብክዋ። እቶም ቀንዲ ኣብ ኤርትራ ዘማርሩ ዘለዉ ንሶም እዮም። ዘይስንኻ እንታይ ዝበሃል ምስላ ኣሎ? ዘይስንኻስ ሕውፃ ቁርጥመሉ እዩ። ስለዚ ኣነ ሓንቲ ነገር እየ ክብለካ ደሊ። እቲ ኣብ ውሽጢ ዘሎ ህዝቢ ሎሚ ኣፍ ተዘይኮንካዮ፣ እመነኒ፣ ኣነ ክሓተካ እየ፣ ደላይ ፍትሒ ክሓተካ እዩ፣ እቲ ህዝቢ ኤርትራ ክሓተካ እዩ ኣይብለካን እዩ። ባዕሉ ታሪኽን ሕልናኻን ክሓተካ እዩ። የግዳስ ጆርጆ፣ ኣብዚ እዋን እዚ እዚ ትገብሮ ዘለኻ እንታይ ተልካዮ፣ ኣብዚ እዋን እዚ ንብርጌድ ሓመዱ ወይ ነቲ ዝገብር ዘሎ ምንቅስቓስ ንዕኡ ተተጋግዩ ተጋጊኻ፣ እቲ ቃልሲ ከም ዝግበሮ፣ ከም ዝግበሮ እንዳበልካ ኣብ ክንዲ ምሃብ ንዕኡ ከተጓዳድቦ እንተልካ። ኣብዚ ድማ ኣነ ግለሰብ እየ። መጀመርያ ንስኻትኩም፣ ማሕበራትን፣ ካምፓኒታትን ኦርጋኒዜሽን ኢኹም። ኦኬ፣ ኣነ ግን ግለሰብ እየ። እንታይ ከ ገይረ? ስራሐይ ክሳብ ሕጂ ዝገበርኮ እዚ ዝግበር ዘሎ ቃልሲ ኣሕዋት ንሓድሕዶም ደም ይፋሰሱ ስለ ዘለዉ፣ ሕጊ ናይቲ ዓዲ እውን የፍርስ ስለ ዘሎ፣ ንኤርትራውያን ክጠቕመና ኣይኮነን እየ ዝብል ዘለኹ። ስለዚ፣ ጌጋ እንተሎ፣ ዓገብ ደኣ ትብል እምበር፣ ዓገብ ስለ ዝበልኩ ደይኮንኩን ትቃወመኒ ዘለኻ። ኣነ እኮ እቲ ናቶም ዴፊኒሽን ናይ ፍትሒ፣ ናይ ዲሞክራሲ እንታይ ምዃኑ እዩ ዘይርድኣኒ ዘሎ። ኣነ እኮ ብሰላማዊ መንገዲ ወይ በቲ ሕጊ ከየፍረስካ ኣይትቃወም፣ ኣይትቃለስ ዝብል ካብ ኣፈይ ኣይወፀን። ስለምንታይ ከምኡ ከም ትብሉ ዘለኹም ፅንሕ ኢለ እንድየ ክገልፀልኩም። እቲ ሕቶ ግን እቲ ርእይቶ ናትኩም ካብቲ ዝበልክዎ ጌጋ ዘይኮነ ኣብ ውሽጥኹም ዘለኩም ሓሳብ ንዑ ከተውፅኡ ስለ ዝደልዩ ዘለኹም እዮም። እምበር ኣነ እኮ እቲ ዝግበር ዘሎ ጎነፅ እቶም ደገፍቲ ኢልካ ትቃወም ዘለኻ ኣብ ደገ ይብል ኣለኹ፣ ልክዕ ከማኻ ተሰዲዶም ብሕጊ ናይቲ ሃገር ዝነብሩ ዘለዉ ህዝቢ እዮም። እታ ቪድዮ ደሓን ፅንሕ ኢልና ክንመለሳ ኢና ብሰፋሕ እዚኣ ነወዳያ ደሓን። እንታይ እዩ? ስደትካ ጥራይ ከተንውሕ ዘለኻ። እቲ ኣብ ውሽጢ ዘሎ ስርዓት ምሕረት ከም ዘይብሉ ኣጸቢቕካ ትፈልጥ ኢኻ። ኣብ ዝሓለፈ እዋን ኣብ ዝፈነኻዮ ቪድዮ እንታይ ትብል ነርካ? እቲ ኣብ ኤርትራ ዘሎ እሱ ከም ዝሓይሽ ኣብ ከባቢና ርኢኻ ኣነጻጺርካሲ ምስቲ ኣብ ደገ ዘሎ እቲ ካልኦት ሃገራት ሱዳን፣ የመን፣ ወላ ኢትዮጵያ ገለ እናወዳደርካ ኢኻ ትዛረብ ነርካ። So this is the one of the biggest፣ ሓደ ካብቲ ዓበይቲ ጉድለት ናይ ጋዜጠኛ፣ ጽንሕ ኢሉ እውን ጸኒሐ ከቕርቦ እየ። እቲ ዝዓበየ ጌጋ ናቱ እዩ። እዚ ሒዝዎ ዝዛረቦ ዘሎ ንኣብነት ዘይተባህለ እዩ ዝዛረብ ዘሎ። ንኣብነት ደሓን ኤቪደንስ ኣቕሪበ እንድዩ ክብል ሕጂ እታ መረጋገፂ ዘቕርባ ንሱ ከቕርባ እየ፣ ኣነ ኸኣ እታ ኦሪጂናል ከቕርባ እየ። ካበይ ከም ዝመፀ እንታይ ብዘይ መፅናዕቲ ከም ዝዛረቡ እውን፣ ዝተዛረብክዎ ኢደ ፈንጂ ዝበልክዎ ኣብዚኣ እያ ሓንቲ። ኣብ ኤርትራ ዘሎ መንግስቲ ትክክለኛ መንግስቲ ንህዝቢ ዘገልግል ምዃኑ ኣብነታት እናሃበ ንሱ ድማ እተን ዲሞክራሲ ኢለን ዝፈተና ኣብ ኣፍሪቃ ኩላተን ፍሹላት ምዃኑ እዚ ትርእይዎ ዘለኹም ስእልታት ነቲ ዝዛረቦ ዘለኹ ንኸጋንንዎ ሬሳታትን እሱራትን ገለመለታትን ኣቃሚሞም ጽልኢ ንጆርጆ ክጽላእ ክፋእ ናይ ጆርጆ ሕማቕ ሰብ እዩ ንኸብል ዝገብርዎ ዘሎ ፍብረኻ እዩ። ደሓን ንስምዓዮ። ምዃነን ዘይተዓወታሉ ምዃነን ጽቡቕ ገይሩ ካብ ሄ ክሳብ መወዳእታ ይዛረቦም ኣሎ። ኣብ ነዊሕ ከይከዱ ድማ ሓውሲ ዴሞክራሲ ዝነበራ ጎረባብቲ ሃገራትና ረእይዎ። ኢትዮጵያ ውሽጣዊ ጸገማታ ኩሉ ሰብ ዝፈልጦ እዩ። ሱዳን ናብ ዴሞክራሲ ገጻ ክትከይድ እንታይ ትኸውን ኣላ ንሪኦ ኣለና። ሕራይ ናብ ኣፍጋኒስታንን ናብ ኢራቕን ኣይትኸይድ ኣይትበሉ። ኣብታ ጎረቤቱ ድርኩኺቱ ዘላ ይርኢ ኣሎ። ስለዚ ነቲ ዝተማሂርዎ ዝነበረ ኣገባብን ነቲ ኣብ ከባቢኡ ዘሎ ጂኦፖለቲካዊ ምንቅስቃሳት ድማ ይርኢ ኣሎ። ብንዮ ስግር ተይልካ ድማ ኣብ የመን እንታይ ኣሎ ይሰምዕን ይርእን ኣሎ። ጥርሙዝ ፋብሪካ ኣይነበረን። ኣብዚ ግን ናይ ጥርሙዝ ፋብሪካ ነይራ። ኣበይ ኣሎ ሎሚ ኣሎ? ዓንዩ እቲ ገዛ ኣበይ ኣሎ ከማን ትፈልጦ ኣይትኽእልን ኢኻ። ባጽዕ ሉል ትበሃል ነይራ፣ ናይ ቀይሕ ባሕሪ ሉል ኮይና ተሪፋ የላን። ሉል ኣይኮነት ወላ ገለ ኣይኮነት። ኣበይ ኣላ ሎሚ? ባጽዕ ኣላ? የላን። ዓሰብ ኣላ? የላን። ገዛውቲ ተረኺቡ እውን ክካረ እንድሕር ኮይኑ ሓደ 1800 ዝወስድ ሰብ ኣበይ ገዛ ክነብር ይኽእል? ብኸመይ መንገዲ ገዛ ክካረ ይኽእል? ኣብ ገጠር ዝነብር ዘሎ እዩ፣ ጽሩይ ማይ ዘይሰቲ ዘሎ፣ ጽሩይ ማይ ዘይረክብ ዘሎ ህዝቢ። ዝጀመርናዮ ከምቲ ዝኸድናዮ ኣይሰለጠን። ኤሌክትሪክ 10 ግዜ እናቋረጸ እንድሕሪ ዓዲ ዘሎ ሰብ ካብ ዝበሃል የለን ኣብዛ ዓዲ። እዚ ብልብ ብጣዕሚ ዘሕዝን እዩ። ደሓን ክብሩ ከወዶ እየ እቲ ዘረብኡ ክርድኣኩም። ኣብ ውሽጢ ዓዲ ዘሎ ኣቲኻ ርኢኻዮ? ካብ ህዝቢ ሱዳን ከም ዝሓይሽ ርኢኻዮ? ካብቲ ኣብ ትግራይ ዘሎ ውሽጢ ዓዲ ዘሎ ሰብ ከም ዝሓይሽ ርኢኻዮ? ካብ ህዝቢ የመን ከም ዝሓይሽ ርኢኻዮ? ወላ ሓንቲ ረኣኻዮ ነገር የለን። Listen, my friend, መጀመርያ ኣነ ኣብታ ቪድዮ ዝተዛረብክዎ ኣብ ምንታይ ኮንቴክስት ተዛሪበዮ ክትፈልጥ ይግባኣካ ነይሩ፣ ጋዜጠኛ ስለ ዝኾንካ። እሞ ኸዓ ኤሪሳት ዝብል ሓደ ዓቢ ማዕከን ዜና ሒዝካ ስለ ዘለኻ፣ ክረዲቢሊቲ ናትካ ከም ጋዜጠኛ ናይቲ ማዕከን ነቲ ተኣማንነት ናይቲ ቻነል ንባዕሉ ከም ዘውድቖ ክትፈልጡ ክትክእሉ ኣለኩም። ኦፍ ኮርስ እንተነይርዎ ማለት እዩ። መጀመርያ ኣብ ምንታይ ኮይነ ብዛዕባ እንታይ እየ ዝዛረብ ነይረ ክትፈልጥ ምፈተንካ። ቁፅሪ 1 ጌጋኻ። ቁፅሪ 2 ጌጋኻ፣ ኣነ ኣብታ ዝገበርካያ ክሊፕ ምስ ናይ ፕሬዚደንት ኢሳያስ ዝተዛረቡ ኣብ ካሊእ መርገፂ ምስ ኣልጊብኩም ምስ ሬሳ ምስ እሱራት ጌርካ ተዛረብካዮ። There is no connection at all። ዝኾነ ይኹን ዝምድና ምስቲ ዘረባታት ዘቀራርብ ኣይነበረን። ካልኣይ ድማ ኣነሲ ኣብታ ቪድዮ ኣብታ ክሊፕ ጌርካያ ዘለኻሲ ኤርትራ ዘሎ ኩነታትሲ ካብ ናይ ሱዳን ይበልፅ ክብል ሰሚዕካኒ ዲኻ? ካብ ናይ ኢትዮጵያ ይበልፅ ኤርትራ ዝነብሮ ዘሎ ክብል ሰሚዕካኒ? ወይ ናይ የመን ዘሎ ሰብ ካብኡ ዝበልፅ ዝብል ሰሚዕካኒ ዲኻ? ብትግርኛ እየ ዝዛረብ ፀኒሐ ኣባኖ። እንድሕሪ ትግርኛ ዝርዳእካ ኮይኑሲ ኣብታ ክሊፕ እቲኣሲ ኣበይነይቲ ክፋል ኣነ ኣብ ኤርትራ ዘሎ ህዝቢ ዝነብሮ ዘሎ ናብራሲ ብዘየገድስ እንታይ ዓይነት ናብራ ይነብር ኣሎ ሲ ምስተን ካልኦት ሃገራት ከወዳድረን ኣበይ ርኢኻኒ ኢኻ ክትነቅፍ መፂኻ? እዚኣ ሓንቲ ካብቲያ ንድሕሪ ሕጂ እንታይ ዓይነት ሓበሬታ ንኸምፁ ከም ዝኽእሉ ንኽበርሃልኩም እታ ኦሪጂናል ክሊፕ ከምፅኣልኩም እየ። ነዚኣ ክሊፕ ንሽመይ ንኸኽፉ ዝደለዩ ዝሰርሕዋ እያ ነይራ። እቲ ነዚ ወሲዶም ከኽፉኑ ብምፍታኖም ድማ ተገሪማ ኣነ። ምኽንያቱ እዚ ዝብሎ ዘለኹ ዝኾነ ኤርትራዊ ክሰማምዓሉ ዝኽእል ሓቂ እዩ። ክነቕፉ እንተዝደልዩ ነየናይ ክነቕፉ ይግብኦም ከርእየኩም እየ። መጀመርያ ነዚኣ ንርኢ፣ እታ ኦሪጂናል እዚኣ እያ። ዝበልካዮ ኩሉ እቲ ካልእ ሰብ ሰሚዕዎ ኢልካ። ኣብዚኣ እንታይ ይዛረብ ኣለኹ መሲልኩም? መጀመርያ ኣብዚላ፣ ሶሪ፣ እታ ቪድዮ እንታይ እያ ትብል? ከይድኩም ፅቡቅ ጌርኩም ክትርእይዋ ነዋሕ ስለ ዝኾነት፣ ሕነ ምፍዳይ ዓይኒ ብዓይኒ ስኒ ብስኒ ሪቨንጅ ትብል ቪድዮ እያ ነይራ። ብዙሕ ሰብ እዩ ርእይዋ፣ ልዕሊ ከባቢ 700 ኮሜንት ተፃሒፉላ ባ። ስለዚ ካብዚኣ እያ መፅያ። ቁሩብ ሪሰርች እንተዝገብር ምረኸባ ነይሩ። ኦኬ፣ ሕጂ እንታይ እየ ዝዛረብ ነይረ ኣነ? ደሓን ንስማዓዮ ንእሽተይ። ራይት ፊድባክ እዩ። ሰባት ድማ ብኣፎም ከይብሉኻ ኩሉ እዮም፣ ብተግባራቶም እዮም ዝነግሩኻ ሰባት። ኣብ ናይ ፌስቲቫል ናይ ኤርትራ ክኸዱ ከለዉ ወይ ኣብቲ ናይ ፌስቲቫል ብመንግስቲ ዝተመደበ ምስ ጸዓዱ ንጥቀመሎም ኢና፣ ኣይንግህሶምን ኢና። ግልፂ ብግልፂ እንተር ኮይኑ ኩሉ ሰብ ኣይኮነን ነታ ፍትሒ ዝብላ ዘሎ ብትክክል ዝሰርሓላ። ካልእ ኣይ ኩሉ ከም ናትካ ከይዙ ኣውፅእዎ። ድሕሪኡ ምስ ወፀ እንታይ ክብል ፀኒሐ? እቲ ናቱ ርድኢት፣ እቲ ናቱ ትዕዝብቲ፣ እቲ ናቱ ኤክስፒሪየንስ ነቲ ሓደ ንዓይሲ ካብዚ ኩሉ ዝረኣኽዎ በታ ናተይ ትዕዝብቲ እቲ ኣብ ኤርትራ ዘሎ መንግስቲ ዝሓይሽ ኮይኑ ይስምዓኒ። ሕጂ ናብታ ነጥቢ ቅድሚ ምላሰይ፣ ሕራይ ናብ ኣፍጋኒስታንን ናብ ኢራቕን ኣይትኺድ ኣይትበሉ። ኣብታ ኣብ ነዊሕ ከይከዱ ድማ ሓውሲ ዴሞክራሲ ዝነበራ ንዕኡ ንስኻ ትነብሮ ዶ? እንታይ እየ ዝዛረብ ነይረ መሲልኩም? ንሰብ ቅድሚ ናብ ዲሞክራሲ ክመፅእ ናብ ካልእ እንትደልዮ ሲ፣ ነዋሕ ቪድዮ እንድያ ከይድኩም ረእይዋ፣ መጀመርያ ክትምህሮ እዩ ዘለካ። ምናልባት ገሌኻ ቀልጢፉ ናይ ዲሞክራሲን ናይ ገለን ተረዲኡካ ክኸውን ይኽእል እየ ዝብል ዘለኹ። ሕጂ ስምዕዋ፣ እታ ርእሲ ካብዚኣ ቁንጭል ኣቢሎም ዘይመልክዓ ኣልቢሶም ይዛረቡ ከም ዘለዉ ስምዑ። ሕጂ ቁሩብ ተለይ ኮንቴክስት ክበኩም ንበሎ። ቅድሚ ካልኦት ነቂሕካ ዲሞክራሲ ንዓድና የድልዮ እዩ ክትብል ጀሚርካ ኣለኻ። ኦኬ፣ ፋይን፣ ጽቡቕ ነጥቢ ድማ። ንስኻ ነቲ ተረዲኡካ ዘሎ ከመይ ትነብሮ ኣለኻ? ነቲ ሰብሲ ኣርኣያ ትኾኖ ኣለኻ ዶ? ነቲ ንሱ ዘይፈለጦ ኣብ ዓዱ ዘይረኣዮ ንብሎ ዘለና፣ ነቲ ዲሞክራሲ ንሕና ዘይረኣዮ ሕጂ ግን ንኽርእዮ ንቃለስ ኣለና ትብሎ ዘለኻ ወይ ንብሎ ዘለና፣ ንዕኡ ንስኻ ትነብሮ ዶ? በቲ ንስኻ ብኣፍካ ትብሎ ዘለኻ ኣብ ተግባራትካ ከ እንታይ ተርእዮ? ምኽንያቱ ንቓላትካ ሰሚዕዎ ኣሎ፣ ንቓላት ናይ ኤርትራ እውን ሰሚዕዎ ኣሎ። ኣብ ኤርትራ ዘሎ መንግስቲ ትኽክለኛ መንግስቲ ንህዝቢ ዘገልግል ምዃኑ ኣብነታት እናሃበ፣ ንሱ ድማ እተን ዲሞክራሲ ኢለን ዝፈተና ኣብ ኣፍሪቃ ኩላተን ፍሹላት ምዃነን ዘይተዓወታሉ ምዃነን ጽቡቕ ገይሩ ካብ ሄ ክሳብ መወዳእታ ይዛረቦም ኣሎ። ኣብ ነዊሕ ከይከዱ ድማ ሓውሲ ዲሞክራሲ ዝነበራ ጎረባብቲ ሃገራትና ረእይዎ። ኢትዮጵያ ውሽጣዊ ጸገማታ ኩሉ ሰብ ዝፈልጦ እዩ። ሱዳን ናብ ዲሞክራሲ ገጻ ክትከይድ እንታይ ትኸውን ኣላ ንርእዮ ኣለና። ሕራይ ናብ ኣፍጋኒስታንን ናብ ኢራቕን ኣይትኸይድ ኣይትበሉ። ኣብታ ጎረቤቱ ድርኩኺቱ ዘላ ይርኢ ኣሎ። ስለዚ ነቲ ዝተማሂርዎ ዝነበረ ኣገባብን ነቲ ኣብ ከባቢኡ ዘሎ ጂኦፖለቲካዊ ምንቅስቃሳት ድማ ይርኢ ኣሎ። ብንየው ስግር ተይልካ ድማ ኣብ የመን እንታይ ኣሎ ይሰምዕን ይርእን ኣሎ። ስለዚ ንስኻ ዲሞክራሲ ጽቡቕ እዩ ክትብላ ከለኻ ነዚ ሕብረተሰብ እዚ፣ did you show him ዲሞክራሲ ጽቡቕ ምዃኑ? ኣብቲ ናትካ ኣካይዳ፣ ኣሰላልፋ፣ ኣዘራርባ፣ ኣመሃህራ፣ ጎስጓስ፣ ዲሞክራሲ ወይ ከዓ ፍትሓዊ መንግስቲ፣ ቅዋማዊ መንግስቲ፣ ናፃ ሓሳብካ ትገልፀሉ ፅቡቕ ምዃኑ ነቲ ህዝቢ የእሚንካዮ ዶ? ብዘረባኻን ብተግባራትካን እየ ዝብል ዘለኹ። ሕጂ ናብታ ነጥቢ ቅድሚ፣ so እዚኣ እታ ነጥቢ። ነዚኣ እዮም ከም ፀረ ህዝቢ፣ ፀረ ለውጢ ከም ዝኾንኩ ገይሮም ምስ ስውኣትን ምስ እሱራትን ሓዋዊሶም ዝዛረብዎ ዘለዉ። And this is clearly እቲ ኣጀንዳ ናቶም እንታይ ምዃኑ። እታ ካልኣይቲ ነጥቢ ንዑ ክነቕፎ ዝመረፅኩ ድማ እዚኣ እያ፣ ረእይዋ ሕጂ። ኣብ ውሽጢ ዘሎ ግን ኤርትራ በፂሑ ዝመፀ ካብቶም ጥዑያት ደሓን ዝኾኑ ሰባት ዝበልካዮም ኮፍ ኣቢልካ ዕልል፣ ዕሊልካ እውን ትኸውን ኢኻ። ሕጂ ብዛዕባቶም ኣብ ደለይቲ ፍትሒ ኮይኖም ዘለዉ እሞ ወይ ደለይቲ ፍትሒ ተመሲሎም ዝዛረቡ ዘለዉ ሰባት ብዛዕባኦም ክትዛረብ እንተኾንካ ብጣዕሚ ዘሕዝን እዩ። ንኣብነት ኣነ ሕጂ ኣብ ኤርሳት ኣለኹ። ኣብ ኤርሳት ኣብ ዘለኹሉ እዋን እዚ ሕጂ ናባኻ ዘሕልፎ ዘለኹ መልእኽቲ ጌጋ እንተኾይኑ ኣባላት ቦርድ ኣለዉ፣ ኣካያዲ ስራሕ ኣሎ፣ ኣደ መንበር ኣላ። እዞም ኩሎም ነቲ ፕሮግራም ዳይሬክተር ኣሎ። እዞም ብምሉኦም ዘለዉ ንዓይ ኣይክሕልፉን እዮም። ስለዚ ብናትካ ኣዘራርባ ቦርድ ንኣደ መንበር፣ ኣደ መንበር ከምኡውን እቲ ቦርድ ናትኩም ወላ እቲ ኩሎም ኣብ ኤርትራ ዘለዉ ነዚ መልእኽቲ እዚ ንክትገብሮ ኣፕሩቭ ገይሮምልካ ማለት እዩ። ብካልእ ኣዘራርባ የቐንየለይ፣ ነቲ ህዝቢ ከማን ዘፍለጥኩሞ እንታይ ዓይነት መልእኽቲ ከተመሓላልፉ ከም ትደልዩ። ናትካ ጌጋ እንተዝኾንሲ ግላዊ ጌጋ ኢለ ምሰገርኮ ነይረ። ነዛ ቪድዮ ክገብራ ዝገደደኒ እውን ንሱ እዩ። እቲ ዕላማ ካባኻ ዝወፀ ጌጋ ጥራይ ዘይኮነሲ ታርጌትድ ዝኾነ ብታሕቲ ታሕቲ ትሰርሑሉ ምዃንኩም፣ እቲ ዕላማ ድማ ኣነ ዝብሎ ዘለኹ ዘረባ ጌጋ ስለ ዝኾነ ወይ እቲ ቪድዮ መልእኽቲ ናተይ ጌጋ ስለ ዝኾነ ዘይኮነ፣ እቲ ዕላማ ንዓይ ከም ጌጋ ስለ ዝረኣኻኒ ጥራይ ከም ዝኾነ፣ ምኽንያቱ እዛ ኣነ ዘስምዓካ ዝነበርኩ ብትኽክል ፍትሒ ናይ ህዝቢ ኤርትራ፣ ለውጢ ኣብ ኤርትራ፣ ነታ ሃገር ኤርትራ ትሓልየላ እንተትኸውን፣ ካብዚ ኣነ ተዛረብኳ ጌጋ ክትረክብ ኣይትኽእልን ኢኻ። ነቲ ዘሎ ናይ ዲሞክራሲ ዝብል፣ እቲ ህዝቢ ኤርትራ ኣብ ዙርያኡ ብዙሕ ሕማቕ ይርኢ ኣሎ። ስለዚ ካብዚ ከም ዝጽብቕ እቲ ዕጫ ናይ ኤርትራሲ እሚንኩሞ ዶ፣ ንጉስጉስ ኣለና ዶ፣ ንምህር ኣለና ዶ ይብል ኣለኹ። ስለምንታይ ብዛዕባኡ ዘይትሓስቡ? ለውጢ ክመጽእ እዩ ኢልኩም ስለ ዘይትሓስቡ ድዩ? ወይስ እቲ ኣብ ዙርያና ዘሎ ኣባና ከጋጥም ከም ዝኽእል ስለ ዘይትግምቱ ዲኹም? ኣብ ስዊድን፣ ኣብ ጀርመን፣ ኣብ ካልእ ኣብ ዓዲ ዲሞክራሲ ብበትርን ብዕንጨይትን፣ ኣብ እስራኤልን ብበትርን ብዕንጨይትን ዝተሃራረም ዘሎ ኣብ ኤርትራ ምስ ኣተወ ኲናት ሓድሕድ ክጅምር ኣይክእልን ኢልኩም ስለ ትሓስቡ ዲኹም? ወይስ ኲናት ሓድሕድ ክጅምር ስለ ትደልዩ ኢኹም? ኣፍልጡና እታ መልሲ። ምኽንያቱ ንበይንኻ እውን ኣይኮነን እዚ ጉዳይ እዚ ከም ዝርእዮ ዘለኹ። ንምዃኑ ብዛዕባ ህዝቢ ኤርትራ ትሓሊ ነይርካ እንተትኸውን ንብርጌድ ንሓመዱ ጸሪፉ ወይ ሕማቕ ተዛሪቡ ኢልካ ብዛዕባይሲ ትዛረብ ኣለኻ። ክትዛረበሉ ዝግባኣካ ግን ቦርድ ናትካን እቲ ኤሪሳትን ክዛረበሉ ዝግባእ ነዚ እዩ ነይሩ። ኣብዚ ለንቀነ ዝወፀ ድሕሪኡ ስለ ትገብሮ ዘለኻ ድማ ነዚ ነገር እዚ ነዚ መልእኽቲ እዚ ከም ትቕበልዎን ሪኣክት ክትገብሩሉ ከም ዘይትደልዩን እዩ። ንስምዓዮ። ዓመቱ ቅማረ ዘለዎ ፍልስፍና ዘለዎ ናይ ገዛ ርእስና መንነት ኣለና። ዝኾነ ሓድሽ መንነት ኣየድልየና። ናይ ጥልያን ኣየድልየና፣ ናይ ሻዕብያ ኣየድልየና። ሕጂ ነዚ መንነት እዚ ክትጉሕፍዎ ክትክእሉ ኣለኩም። ኤርትራውያን ክንከውን እቲ ኤርትራውነት ገደሉ ዘይኣቱ፣ እታ ኤርትራ ትበሃል ገደላ ዘይትኣቱ፣ ንትግርኛ ዝዛረብ ሕብረተሰብ ኣጥፊእኻ። So ነዚ መልሲ ክትህቡ ዓቕሚ ከም ዘይብልኩም ወይ ድሌት ከም ዘይብልኩም፣ ዓቕሚ እኳ ኣለኩም፣ እንታይ እኹል ሪሶርስ ኣለኩም፣ ድሌት ከም ዘይብልኩም ግን ንጹር እዩ። እቲ ዘረባ ናቱ መልሲ ስለ ዘይግብኦ ኣይኮንኩም ዘይትብልዎ ዘለኹም። እቶም ሰለስቲኦም ኣብዚ ትሪእዎም ዘለኹም ሰባት ኣብቲ ዘሎ ቃልሲ ዓቢ ተራ ዝፃወቱ ዘለዉ ወይ ከዓ ኣብ ቅድሚት ዝጥቀሱ ሰባት እዮም። ስለዚ ተራ ሰባት ኣይኮንኩን ሪያክት ዝገብር ዘለኹ። ካባይ ንላዕሊ ኣብቲ ደንበ ተቃውሞ ዝበሃል ዓቢ ፀፍሕን ዓቢ ተሰማዕነትን ዘለዎም እዮም። ናይ ብሓቂ ናይ ኤርትራ ፅቡቕ ትሓስቡ እንተነይርኩም እቲ ዝብልዎ ዘለዉ መልሲ ምሃብኩሞም። እዚስ ጌጋ እዩ፣ ንነዊሕ ከንብረና ኣይክእልን እዩ፣ ንህዝቢ ኤርትራ ፍትሒ ከነምፅእ ንሓስብ እንተለና። እዚ ጥራይ ግን ኣይኮነን፣ እታ መልእኽቲ ኣብ ካልእ ቪድዮ ገይረያ ኣለኹ፣ ስምዕዎ። ብሓፈሻ ኣብ ልዕሊ ኤርትራውያን ዘለዎ ኢቭን እቲ ቃልሲ ዝግበር ዘሎ ኣብቲ መጀመርያ ናይ ሙሉእ ህዝቢ ኤርትራ እዩ ዝብል፣ ፅንሕ ኢሉ ግን ኣብቲ ግምጣል ከዓ ናይ ተዛራቢ ትግርኛ ንመንነቱ ዘማእኸለ ቃልሲ ይገብሮ ከም ዘሎ ባዕሉ እቲ ዝዛረብ ዘሎ ጆሲ ጄ ስቱድዮ ዝብሎ እዩ። ባዕሉ ካብ ኣፉ ዘውፅኦ እዩ። ተጋጊዩ ዲኹም ክትብልዎ፣ ንኣነስ ዘይብል እኳ ኢኻ ትኸሰኒ ዘለኻ። እዚ ሰብ እዚ ግን ብኣፉ ኣውፂኡ እንታይ ምዃኑ እቲ ዕላማ ናቱ ይነግረካ ኣሎ። ነቲ ቃልሲ እውን ብከምዚ መንገዲ ንኣብነት ንህዝቢ ኤርትራ ዝውክል እዩ እቲ ቃልሲ እንተትብል ነርካ፣ ነዚ መልሲ ምሃብኩሞ ቁሩብ ክረዲቢሊቲ ንክትረኽቡ ወይ ከዓ ሰብ ክኣምነኩም፣ እቲ ናትኩም ኣረኣእያ ወገናውነት ከም ዘይብሉ ወይ ድማ ፈላሊኻ ህረም ዝብል ዕላማ ከም ዘይብልኩም ሰብ ንክኣምነኩም እንተሓመቐ ነዚ ነገር እዚ ዓገብ ክትብሉ ምኽኣልኩም። እዚ ጥራይ ግን ኣይኮነን፣ ጆርጆ ጥራይ ኣይኮነን ተዓዚብኩም። ቅድሚ ሕጂ ምሳኹም ብቐረባ ዝሰርሕ ዝነበረ በክሪ ዝገበሮ ቪድዮ ነይሩ ቅድሚ ሓያል ኣዋርሕ። እስከ ንስማዓዮ ንሱ። እስቲ እዚኣ ቪድዮ እዚኣ ብዛዕባ ኤሪሳት ኢና ክንዛረብ። የስ፣ ኤሪሳት። ኤሪሳትን ኣብኣ ዝተገብረ ኢንተርቪው ምስ ኣቦ መንበር ናይ ብሩህ መጻኢ ምስኡ ዝተገብረ ኢንተርቪው ብዛዕባኡ ኮመንት ናተይ ክህብ እየ ማለት እዩ። እዚኣ ቪድዮ እዚኣ ሰው ተሻሂ ወይ ታቡን ኣዳሊኹም ሌትስ ጎ። ከምቲ ኩላትኩም ትፈልጥዎ ወይ ገሌኹም ዝፈልጥዎ ማለት እዩ፣ ኤሪሳት ፖሊሲ ነይርዋ፣ ሕግታት ነይርዋ። ንሕና ንዝኾነ ሰብ ኣንጻር ናይ ኤርትራ፣ መሬት ኤርትራ፣ ህዝቢ ኤርትራ ዝበታትን ሕማቕ ዝዛረብ፣ ክብርታት ናይ ኤርትራ ብዙሕ ሕማቕ ዝዛረብ ኣብ ኤሪሳት ኣይነቕርቦን ኢና ዝብል እንታሽሙ ነይርዋ ማለት እዩ፣ ሕጊ ነይርዋ ማለት እዩ። ትሪኦ ሰብ ተዘይብልካ፣ ጅግና እንድሕር ደኣ ዘይብልካ፣ ከም ሕብረተሰብካ ጅግና እውን ክተፍሪ ትኽእል ኢኻ። ናይ ህዝቢ እንዳበልኩም ሲ ህዝቢ ዘይተቕርብዋ ነቕርብ ኣለና። ስቕ ኢልካ ገዛ ኣይትኸፍቶን ኢኻ። ምክንያቱ ዝኾነ ሰብ ደኣትዎ ዝወፀ ክኸውን ኣይክእልን እዩ። 3.5 ሚልዮን ህዝቢ ኤርትራ ኣሎ እንድሕር ደኣ ተባሂሉ፣ እቲ ካብቲ 3.5 ሚልዮን ምስቲ ራእይ፣ ቪዥን ናይ ኤርሳት ዝሰማማዕ እሱ እዩ ንዓኻ። እምበር ንኩሉ ህዝቢ ኤርትራ ንውክል ኢና ማለት ኣይኮነን። ንኩሉ ክተሳትፎ ከዓኒ ዝከኣል ኣይኮነን። ስማዕ፣ ንሕና ከዓኒ ኣብ ትሕቲ ዝኾነ ይኹን ከዓ ንህዝቢ ኤርትራ ሙሉእ ንውክሎ ኢና ከዓ ኣይበልና። ናይ ህዝቢ ኤርትራ ሙሉእ ኣተሓሳስባ ኣብ ኤርሳት ይውከል እዩ ኢና ኣይበልና። እቲ ሓቂ፣ ኤሪሳት ኣብ ዝሓለፈ እዋን ክትጅምር ከላ ናይ ህዝቢ ማዕከን እያ ነይራ። ንኩሉ ህዝቢ ብዙሕ ትፅቢት ዝተገበረላ እውን እያ ነይራ። ሓቂ ንምዝራብ እንተኾነ እቲ መርገፂ ንሶም እቲ በክሪ ኣብ ቅድሚት ዝብሎ ዝነበረ ንታሪኽን ንህዝቢ ኤርትራ ወይ ከዓ ነቲ ቃልሲ ህዝቢ ኤርትራ ዘቆናፅብ ተኮይኑ ንጀጋኑ ንስዋኣት ኤርትራ ዘቆናፅቡ ሰባት ኣይነሳትፍን ኢና ብምባሎም እዞም ሕጂ ንሳቶም ምሳቶም ንቃለስ ኣለና ዝብሎም ዝነበሩ በዓል ተፈታዊ ቶክ ሾው ድዮም በዓል ጀይ ስቱዲዮ ድዮም ካልኦት መዓልታዊ ክጭፍጭፍዎም ይውዕሉ ነይሮም። ልክዕ ከምቲ ነቶም ኤርትራውያን ኢና ናይ ኤርትራ ታሪኽን ክብርን ክንዕቅብ ንደሊ ኢና ንብል ከምዚ ገይሮም ሕጂ ኦርጋናይዝ ኮይኖም ዘጥቅዑኒ ዘለዉ ንዓይ ንሳቶም እውን ንነዊሕ እዋን ተጠቂዖም እዮም። ደሓር ግን ተዋፅኣና ንዓና እንታይ ኢሎም ምስታ ትግራይ ትዕወት ትብል ፓርቲ ምሶም ኮይንካ ምስራሕ ተዋፅኣና ኣብ ሶሻል ሚድያ ናይ ኤርትራ ወገን እንድሕር ኮይንካ ኣይሰርሕን እዩ ኣየዋፅኣካን እዩ ስለ ኢሎም ስለ ካልኩሌት ዝገበርዎ ብትኽክል እሱ እቲ ካልኩሌሽን ምስቲኣቶም ክንሰርሕ ንኽእል ኢሎም ንበዓል በክሪ ኣነፂሎም ኣውፂኦም ማለት እዩ። ስርሖም ክቕፅሉ መሪፆም። ኣብዚ እዋን እዚ እቲ ቀደም ዝኣምንሉ ዝነበሩ መርገፂታት እውን እንተኾነ ንዑ ገዲፎም ዝኾነ ይኹን ሰብ ንሳቶም እውን ንባዕሎም ኣብቲ ኩነታት ተኣሊኾም ንዓይ ኣካል ናቱ እውን እዚ ኣብ ልዕለይ ዝበልዎ ፐርሰናል ኣይኮነን ገለ ኣይኮነን I don't need ከም ፐርሰናል ኣይወስዶን እየ ግን ንነዊሕ እዋን እውን ይዕዘቦም ስለ ዝነበርኩ እታ መልሲ ክቦም ይደሊ። ደሓን በክሪ ፅቡቅ ገይሩ ብኣፎም ስለ ዝሓዞም ንስማዕ እዩ። ከም ትካል ዓንዲ ኣለና። ዝኾነ ይኹን ነገር ክትሃንፅ ከለኻ ሃገር እውን ንገዛእ ርእሳ ቅዋም ዓንዳ እዩ፣ ኣብኡ እያ ትምስረት። ምክንያቱ ዝኾነ ይኹን ነገር መሰረት ዘይብልካ ዓንዲ ዘይብልካ ኣለኒ ክትብሎ ኣይትኽእልን ኢኻ። ናይ ህዝቢ ስለ ዝበልኩም ንኩሉ ህዝቢ ክተብልዎ ዝበሃል ነገር ግን እቲ ህዝቢ ንብሎ ዘለና እቲ ናትና ራእይ ዝኣምን ህዝቢ። ብዙሓት ከዓ ንሽዑ ግዜ ይብልዎም ነይሮም፣ ስለምንታይ ዘይትቕርቡና? ከም በዓል ኣጋዝየን ይኹኑ ብሩህ መጻኢ፣ ትግራይ ትግርኛ ዝብሉ፣ መዓርፍ ኤጅ፣ እዚኦም ኩላቶም መጺኦም ስለምንታይ ንዓና እውን ዘይተቕርቡና? ስለምንታይ ንስኹም ናይ ህዝቢ ቻነል ኢና ትብሉ? ስለምንታይ ንዓና ዘይተቕርቡና? ንኻልኦት ትህብዎም፣ ንበዓል በክሪ፣ ንበዓል ኩስቶ ኩስቶ ተቕርቡሎም፣ ግን ንዓና እውን ኣይተቕርቡና። ንስኹም ምስ ህግደፍ ኢኹም፣ ንስኹም ናይ ህዝቢ ይኹንኩምን፣ ናይ ህዝቢ ኢና ዝብል ብዙሕ ዘረባ ነይሩ ማለት እዩ። ኤሪሳት ከዓ መትከላ ጸኒዓ፣ ንሕና ኣይነቕርብን ኢና ዝኾነ ሰብ ሓደ ክልተ ሰለስተ ሃገር ኤርትራ፣ መሬት ኤርትራ፣ ህዝቢ ኤርትራ፣ ክብርታት ናይ ኤርትራ ንዑ እንታሽሙ ዘወንጅል፣ ንዑ ብዛዕባኡ ንዑ ዘየኽብር ህዝቢ ኤርትራ ክበታተን ዝፍትን ኣብዚ ቻነል ናትና ወይ ኣብቲ ፕላትፎርም ኣይነቕርቦን ኢና ኢሎም ነይሮም ማለት እዩ። ኣብኣ ጸኒዖም ነይሮም ማለት እዩ። እሞ ሕጂ እንታይ እዩ ዝተቐየረ? ሎማዓንቲ ንርኢ ወይ ዝሓለፈ ሰሙን ምስ ውፉይ ኣቦ መንበር ናይ ብሩህ መጻኢ ምስኡ ኢንተርቪው ገይሮም ማለት እዩ። እሞ እንታይ እዩ ዝተቐየረ? ቅድሚ ሕጂ ንሕና ኣይነቕርብ ኢና ይብሉ ነይሮም። ሕጂ ኸ እንታይ እዩ ተቐሪቡ? ኤሪሳት ሕግታት ናታ ተቐይሩ ድዩ ወይ ብሩህ መጻኢ ጥዑያት ኮይኖም? እንታይ እዩ ዝተቐየረ? ኣነ ናተይ ርእይቶ ክህበኩም። ኣነ ካብ መጀመርያ ዝኾነ ጸገም የብለይን። ዝኾነት ፕላትፎርም ንዝኾነ ሰብ ሓሳብ ዘለዎ ሓሳብ ከቕርብ ዝብል መጺኡ ነቲ ሓሳብ ናቱ ብድሆ ክተቕርቦ፣ ሕቶን መልስን ክተቕርበሉ ዝኾነ ጸገም የብለይን ማለት እዩ። እዚ ከዓኒ ወላ ዝኾነ ይኹን ማለት እዩ። ንስኻ ንሓደ ሰብ ኣቕሪብካዮ ሓሳባት ናቱ ንዓ እንታይ ኢኻ ትሓስብ፣ እንታይ ትብል ኣለኻ፣ እንታይ እዩ ኣጀንዳ ናትኩም፣ እዚታት ሕቶታት ክትሓቶ ስኒ እዚ ዝኾነ ጌጋ ኣይሪአሉን እየ ማለት እዩ። ወይ ኤሪሳት ንናይ ኣቦ መንበር ናይ ብሩህ መጻኢ ኣቕሪባ ኣነ ንዓይ ዝኾነ ጌጋ ኣይሪኦን እየ። ከም ማለት ቅድሚ ሕጂ ክግበር ዝነበሮ ነገር እዩ። ተዲኣኒ ግደፍ ንሱ ዋላ ነቲ ተስፋጽዮን እቲ ሬሲስት ቁፅሪ ሓደ ዝኾነ ንዑ ኣቕሪብካ እውን ክትሓቶ ዝኾነ ፀገም ኣይሪኦን እየ ኣነ ማለት እዩ። ስለምንታይ ንስኻ ዝኾነ ሰብ ሓሳብ ኣለዎ፣ ነቲ ሓሳብ ከዓኒ ክትስዕሮ እንድሕር ደሊኻ ብሓሳብ ኢኻ ትገጥሞ ኣለካ፣ ተቕርቦ ኣለካ። ትፈርሖ የብልካን። ኖ፣ ኖ፣ ንሕና ነፀግዖም ነዚኦም ክትብል የብልካን። እቲ ፍልልይ ግን እንታይ እዩ? ንስኻ ነዚኦም ሰባት እዚኦም ፕላትፎርም ክትህቦም፣ ንዑ ሓሳባትኩም ስደዱ፣ ንዓ ፕሮግራም ሂብናኩም ኣለና፣ ሓንቲ ሰዓት ዝኸውን ኣብ መዓልቲ ክትብሎም እንከለኻ እዚ ካልእ ጉዳይ እዩ። ግን ኢንተርቪው ክትገብር፣ ሕቶ መልስን ክተቕርበሎም፣ ነቲ ሓሳባት ናቶም ቻለንጅ ክትገብሮ፣ እዚ ዝኾነ ጌጋ ኣይሪኦን እየ ማለት እዩ። ኤሪሳት ከምዚ ምግባራ ከዓኒ ፕሮግራም ኣይሃበቶምን። ሓንቲ ሰዓት ኣብ ሰሙን ወይ ሓንቲ ሰዓት ኣብ መዓልቲ ወይ ቪድዮታት ናይ ውፉይ ዝብሎ ወይ ናይ ተስፋጽዮን ዝብሎ ወይ ናይ ካልኦት እዚኦም ናይ ብሩህ መጻኢ ዝብሎ ብኤሪሳት ክመሓላልፍ እንከሎ ብስሩዕ፣ ሽዑ ግዜ ካልእ ዘረባ ክህልወና እዩ ማለት እዩ። ግን ክሳብ ሕጂ this is normal፣ ዝኾነ ጌጋ ኣይሪኦሉን እየ ኣነ ማለት እዩ። ነዚኣ ወይ ከምዚ ምግባሮም ስኒ ዝኾነ ጌጋ ኣይሪኦሉን እየ። ጽቡቕ እዩ፣ ኣቕሪብካ ኣቕርቦ፣ ሕቶታት ሕተቶ። ግን እታ ዘላ ኩሉ ሻዕ እቲ ጋዜጠኛ ዘቕርብ ኩሉ ሻዕ ሕቶታት፣ ተሪር ሕቶታት ኣዳሊኻ ክትጸንሕ ኣለካ ማለት እዩ። ሰማዓይ፣ ንሕና እቲ ዝበዝሐ ናትና እቲ ሕማቕ ዘሎ ኣብቲ ሚድያታት ናይ ኤርትራ ሓደ ሰብ ኢንተርቪው ክገብር እንከሎ ንሱ ሰማዓይ እዩ ጥራይ፣ ግዜ ጥራይ ይሕሉ። ንስኻ እኮ ኢንተርቪው ትገብር ኣለካ፣ ቻለንጅ ክትገብር ኣለካ፣ ክትብድሆ ኣለካ፣ ጠጠው ክተብሎ ኣለካ። ስለምንታይ እዚኣ ኢልካ፣ ከምዚ ኢልካ ነርካ፣ እዚ ከምዚ ክትብል ኣለካ። ጠጠው ኣቢልካ እዚኣ ከመይ ትብላ ኣለኻ፣ እዚኣ ኣብርሃለይ፣ ሕቶታት ክትሓቶ ኣለካ፣ ተሪር ዝኾነ ሕቶታት ክትሓቶ ኣለካ እምበሪ ሱቕ ኢልካ ከምዚ ክትሰምዖ የብልካን። ስለዚ ኢንተርቪው ክግበር እንከሎ ኣነ ኣይጸላእኽዎን፣ ነቲኦም ሰባት ዝቃወሞ ክቃወሞ የብሎምን። ልክዕ ከምቲኣ ናይ ዝረኣናያ ናይ ህግደፍ ኣብታ ብዝኾነ እቲ ኩነታት ከምዚ ንሪኦ ዘለና እዩ። ካብ ናይ በክሪ ዝፍለ የብለይን። ንዝኾነ ይኹን ሓሳብ ኣምፂኻ ቻሌንጅ ክትገብሮ ንቡር እዩ። ኣብቲ ናትካ ፕላትፎርም ነቲ ናቱ መሰጅ ንክዝርግሕ፣ ናብ ካልእ ህዝቢ ንክበፅሕ ክትገብሮ ከለካ ግን ነቲ ዝበሃል ዘሎ ከም ትድግፍ እዩ ደስምዕ። ስለዚ በቲ ኮይኑ እዚ እውን ካልእ ርእይቶ ክበኩም እየ። ብሓፈሻ ግን ኣብታ ናቱ ንእሽተይ ሓንቲ ነጥቢ ደልየ ነይረ፣ ንስማዮ መድሕሪኡ ዛዚመ ናተይ ፊድባክ ኣብ ኤሪሳት ክህብ እየ። ምክንያቱ ደረጃ ትካላዊ ኣሰራርሓ እዩ። እቲ ደላይ ፍትሒ እቲ ካልእ ዝኸይድ ዘሎ ግን እንታይ እዩ? ወፅዓ ህዝቢ ዓጂቦ ነዚ ስርዓት እዚ ንኸልግስ ዝቃለሰሉ እዩ። እመነኒ ግን ሓንቲ ነገር ክነግረካ፣ እዚ ዝካየድ ዘሎ ብመንእሰያት ዝግበር ዘሎ ቃልሲ ከምዚ ትሪኦ ዘለኻ ደቂ ኣንስትዮ ቅድም ውሑዳት ተሳተፍቲ እየን ነይረን። ሎሚ ደቂ ኣንስትዮ ማእለያ የብሉን። ቅድም መንእሰያት ውሑዳት ኣይክእልን እዩ። ምክንያቱ ግዜኡ ኣኺሉ እዩ። ስጋብ መኣስ? ንዓና እኮ እቲ ቀንዲ ቃንዛ ዘይስምዓና ዘሎ እኮ፣ እቲ ቀንዲ ቃንዛ ዘይስምዓና ዘሎ ኣርሒቕና ንሪኦ ስለ ዘለና እኮ ኢና። ካብዚ ኮይንና ሲ ዓይንና ሲ ናብ ዓድና ምርኣይ እኮ ኢና ስኢንና። ሓው ዳንኤል፣ ኣርሒቕካ ምርኣይ ማለት ምናልባት ንዓኻ እታ ርሕቕቲ ከመይ ምዃና ካብ ሰብ ናብ ሰብ ክፈላለ ይኽእል እዩ። ኣርሒቕካ ምርኣይ ማለት ንዓይ ማለት እዩ፣ ካብ ሕጂ ዘሎ ጀነሬሽን ኣርሒቕካ እውን ምርኣይ ኣገዳስነት ከም ዘለዎ ክትሓስበሉ ይደሊ። ስለምንታይ? እዚ ሕጂ ኣብ ዓዲ ዴሞክራሲ፣ ኣብ ዓዲ ፍትሒ፣ ኣብ ዓዲ ሕጊ እንኽተሎ ዘለና ኣገባብ ጸገምና ኣብ ጣውላ ክንፈትሕ ዘይንኽእል፣ ብበትርን ብዕንጨይትን ደም ሓድሕድና ኣፍሲስና ኢና ክንፈትሕ ንኽእል ኢና ዝብል ዘሎ ኣርሒቕካ ትርኢ እንድሕር ኮይንካ ወይ ኣርሒቕካ ትጥምት እንድሕር ኮይንካ፣ እዚ ኩነታት እዚ ብቐሊሉ ናብ ኲናት ሓድሕድ ደም ምፍሳስ ክኸይድ ዝኽእል ምዃኑ ኸ ክትጥምቶ ክኢልካ ኣለኻ ዶ? ወይ ክትጥምትዎ ክኢልኩም ኣለኹም ዲኹም? ንዓይ ከምኡ እዩ ዝረኣየኒ። ምኽንያቱ ኣብ ዓዲ ፍትሒ ኣለና። ከም ቃልሲ፣ ከም ደላይ ፍትሒ ኮይነ ነብሰይ ክሪኣ ከለኹ እንታይ ክግበር ኣለዎ እንተትብለኒ፣ ኣብቲ ናይ ደላይ ፍትሒ መጀመርያ መርገፂታትና ንፁር ክኸውን ክኽእል ኣለዎ። ብተደጋጋሚ ትብሎ፣ እዚ ሕጂ ዝካየድ ዘሎ ማዕበል ናይ ዝኾነ ይኹን ፖለቲካዊ መረዳእታ የብሉን፣ ወይ ከዓ ንዝኾነ ይኹን ፖለቲካ ዝውክል ኣይኮነን ትብል ኣለኹም። So ንመን ዝውክል ዳ እዩ? እንታይ ከምፅእ እዩ እንድሕሪ ዝኾነ ይኹን ተወካልነት ወይ ፖለቲካዊ መርገፂ ናቱ ንፁር ተዘይኮይኑ እንታይ እዩ እቲ ዕላማ ናቱ? ኦኬ፣ ንሕጂ ብሽፉን ክንወስዶ ኢና ትብለኒ ኣለኻ። ኣበይ ኮንካ ዳ እዩ ክንፅር ትደልዮ ዘለኻ እቲ ኩነታት? ኣብ ዓዲ ሕጊ፣ ኣብ ዓዲ ፍትሒ ምሁራት ኮፍ ኢሎም ክዛረብሉ ዝኽእሉ፣ ለባማት ኮፍ ኢሎም ክዛረብሉ ዝኽእሉ ዕድላትን ጸጋታትን ቴክኖሎጂን ኣብ ዘለዎ ባይታ ኮይንካ እቲ ትኽክል መንገዲ ክትከዶ ዘለካ ንዑ ሎሚ እንተዘይሓንፂፅካዮ ሲ ኣበይ ኮይንካ ኢኻ ክትሕንፅፆ ኢኻ ትሓስብ ዘለኻ? ኩሉ ሰብ እኮ ሓደ ዓይነት ስራሕ ኣይኮነን ዘለዎ። ዋላ እቲ ቃልሲ ናይ ሰውራ ናይ ኤርትራ እውን ተመሊስካ እንተሪኢኻዮ ኩሉ ተጋዳላይ ኣብ ግንባር ኣይኮነን ነይሩ። ገለ ክፋል ናቱ ኮፍ ኢሉ ድሓር ፅባሕ ንግሆ እንታይ ክንገብር ንኽእል እናበለ እውን ዝሓስብ ኣካል ነይርዎ እዩ። ምኽንያቱ ካምፓኒ ከምኡ እዩ፣ ማሕበር ከምኡ እዩ፣ ሃገር ከምኡ እዩ። ኩሉ ሰብ ሓደ ዓይነት ስራሕ ኣይሰርሕን እዩ። ዝተፈላለየ ስራሕ ክሰርሕ ኣለካ። ንኣብነት ከም ግለሰብ ንጆርጆ ተወሲድኩሞ፣ ምናልባት ኣነ ከርእዮ ዝፍትን ዘለኹ ኣፍሪካ ዝኾነ ይኹን ለውጢ ክትገብር ከላ ወይ ትራንዚሽን ክትገብር ከላ ብድሆታት ናይ ደገ ዝሓየለ ምዃኑ ክረኣየኩም ኣለዎ ይብል ኣሎ። እንታይ ማለት እዚ? ኣብ ኤርትራ ዘሎ መንግስቲ ንሕና ሓይልና ወይ እቲ ህዝቢ ስለ ዝፀልኦ ገለ ዘይኮነሲ፣ ዋላ ብሕጊ ተፈጥሮ እውን ክእለ እዩ። ዝነብር ፕሬዚደንት ዝነብር ስርዓት ስለ ዘየለ ንሓዋሩ ክእለ ዝኽእል ምዃኑ ይኣምን እየ ኣነ። ስለምንታይ? ሕጊ ተፈጥሮ ስለ ዝኾነ። ስለዚ እዚ ሕጂ ንኸዶ ዘለና፣ እቲ ኣብ ኤርትራ ዘሎ ስለ ዘይረኣኹ ኣይዛረብን እየ። ዘይረኣኹዎን ዘየንበብኩዎን ስለ ዘይዛረብ ኣነ። ምናልባት ናተይ ቻነል ንዝኽተሉ ንፁር ክኾነኩም፣ ዘይተረጋገፀ ሓበሬታ ክዛረብ ኣይደልን እየ። ኣነ ዝርእዮ ዘለኹ እየ ዝዛረብ ዘለኹ። ኣነ ዝርእዮ ዘለኹ ድማ ኣብ ዓዲ ሰብ ኮፍ ኢሉ ክረዳድኣሉ ዝኽእል፣ ክመያየጠሉ ዝኽእል መሰል ዘለዎ፣ ሕጊ ዘለዎ፣ ስርዓት ዘለዎ፣ ፍትሒ ዘለዎ ዓዲ ንነብር እንተለና፣ በቲ ሕጊ ናይቲ ዓዲ መሰረት ተማእዚዝና ክንከይድ ዘይንኽእል እንተኾይንና፣ ፅባሕ ንግሆ በየናይ ሕጊ ክንምእዘዝ ንኽእል? ኣብ ዓዲ ሕጊ፣ ሕጊ ክነኽብር ዘይንደሊ እንተኾይንና ኸ፣ በየናይ መለክዒ ኢኻ ፅባሕ ንግሆ ሕጊ ባዕልና ዘውፃእናዮ ከነኽብሮ ኢና ኢልካ ክትእምነኒ ትፍትን? ስለዚ ኣነ እቲ ዝግበር ዘሎ ጠጠው ይበል ይቐፅል ኣይበልኩን። ኣብኡታት ኣይተዛረብኩን። ከተዛርቡኒ ወይ ዘይበልክዎ እንዲኹም ኮሜንት ትገብሩ። ኣነ ዝብል ዘለኹ ግን ኣብቲ ንነብረሉ ዘለና ከበድቲ ሕጊ ናቱ ንኺድ። እቲ ደላይ ፍትሒ ድማ ለውጢ ዝደሊ ተኮይኑ መጀመርያ ብሓደ ኮፍ ክብል ኣለዎ እየ ዝብል ዘለኹ ኣነ። ብሓደ ኮፍ ኢልካ ዳስ ናትካ ግበር እብል ኣለኹ። ዓቢ ፌስቲቫል ናትካ ግበር እብል ኣለኹ ኣነ። እዚ ከዓ ካብ ናትካ ርእይቶ ክፍለ ይኽእል እዩ። ብርግፅ ክልተ ዝተፈላለየ ርእይቶታት ክህልወና ይኽእል እዩ። ካብ ናተይ ርእይቶኻ ስለ ዝተፈለየ ግን፣ ወይ ናይ ኤሪሳት ርእይቶ ካብ ናተይ ስለ ዝተፈለየ ግን፣ ንዓይ ጸላኢኻ ዝገብረኒ ምኽንያት ኣይኮነን። ኣንለስ ኣተሓሳስባ ናትካ ከምኡ እንተዘይኮይኑ። ምኽንያቱ ኣብ ዓዲ ዴሞክራሲ፣ ዓዲ ፍትሒ፣ ፍልልይ ናይ ሓሳባት ክህሉ ግቡእ እዩ። ፍልልይ ናይ ሓሳባት ድማ ኣኽቢርካዮ ኢኻ ትኸይድ፣ ሓቒፍካዮ ኢኻ ትኸይድ። ንዑ ኣይኮንካን ተጥቅዕ ወይ ከዓ ከም ጸላኢ ትርእዮን ኢኻ። እንድሕሪ ኣብ ኤርትራ ዘሎ መሰል ናይ ናጻ ሓሳብካ ናይ ምግላጽ፣ ሓሳብ ንምግላጽ እንድሕሪ ዝኮልፍ ኣሎ ትብሎ ኣለኻ፣ ንስኻ ኸ ካብኡ እንታይ ዝፈልል ኣለካ? ትሕቶ ንስኻ ካብኡ ክትፍለ ትኽእል ዶ እዩ ትሕቶ። ንኣንጻሩ ዝተቃወሙ ኣብ ኤርትራ ዘሎ መንግስቲ ነቶም ኣንጻሩ ጠጠው ንዝበሉ ኣብ እስር ቤት እዩ ዝእትዎም። ብሕማቕ እዩ፣ ብቤት ፍርድን ብሕግን ኣይከሶምን ኣይፈርዶምን እዩ ድሕሪ ትብል ኣለኻ። ንስኻ ኸ እንታይ ኣካይዳ ኣለካ? ኣብ ካባኻ ንዝፍለ ሓሳባት ንዘለዎም ብኣፍካ ዘይኮነ ኸ ብተግባር ከ እንታይ ተርኢ ኣለኻ እዩ ትሕቶ። ስለዚ ናይ ብሓቂ ብዛዕባ ህዝቢ ኤርትራ ከምቲ ዝበልካዮ ኣብ ኤርትራ ብዙሕ ጸገማት ኣሎ፣ ብዙሕ ሽግራት ኣሎ፣ ዘይፈልጦ ኤርትራዊ እውን የለን። እንድሕር ነዚ ኣማእኪልና ንስራሕ እንድሕር ኢልካ መጀመርያ እቲ ኣብ ደንበ ተቃውሞ ዝበሃል ዘሎ ብንጹር ኩሉ ርስሓት ኣልዩ ኤርትራ ንኤርትራውነትን ከማእኪሉ ክሰርሕ ድልውነት ኣለዎ ዶ? ነዚኣ ክትምልሳ ትኽእል ዶ? ኤርትራን ኤርትራውነትን፣ ኤርትራ ክበሃል ከሎ ወይ ህዝቢ ኤርትራ ክበሃል ከለኻ ፍተውዎ ጽልእዎ ትሽዓተ ብሄራት ናቱ ኣባላት ኣካል ናይቲ ህዝቢ ምዃኖም፣ ክልተ ሃይማኖት ኣካል ናይቲ ህዝቢ ምዃኑ ነዚ ዝቕበልን ዘኽብርን ንሱ እዩ ደላይ ፍትሒ ክኸውን ዝኽእል። ነዚ ዘየኽብር ተኮይኑ ግን ብዛዕባ ኤርትራ ይቃለስ ኣለኹ ክብል እውን ንኻልእ ኣጀንዳ ስለ ዝኾነ ኣነ ምስ ክቃለስ ዘይኮኑስ ኣነ ኣንጻሩ እየ ጠጠው ክብል ዝኽእል። ንስኻትኩም ከ ከምኡ ዲኹም? እወ፣ እዚ እወ እንተር ኮይኑ መልሲ ናትኩም ክጽበ ተስፋ ይገብር። ምኽንያቱ እቲ ንስኻትኩም ሪኣክት ትገብሮ ዘለኹም ኣብዚ ቪድዮ ምጽኤ ዝነበርኩ ለንቀነ ብብዙሓት ኣሽሓት ዝረኣይዎ ሰባት እዮም። ነዚ ዓገብ ክትብሉ ይግባኣኩም ቅድሚ ንዓይ ዓገብ ምባልኩም ማለት እዩ። እቲ ዕላማ ግን ንጹር እዩ። ኣገይን ብተደጋጋሚ እቲ መልሲ ዝበካ ዘለኹ ነቲ ፕሮፌሽናል ስኪል ናትካ ፕሮፌሽናሊ ከም ናተይ ዓይነት ቪድዮ ሪኣክት ክትገብር ከለኻ እቲ ኦሪጂናል ቪድዮ ዋላ ስለምንታይ 3 ሰሙን ዘይወስደልካ? ክንደይ ቪድዮታት ተማዕብሉ ኣለኹም ኮ ይረአየኩም ኣለኹ። ኣብ መዓልቲ 10 ቪድዮ ዝኸውን ተውርዱ ኣለኹም። ስለዚ ክንዳኹም ዘውርድ የለን። ብዙሕ ቪድዮ ኢኻ ትገብር ክትብሉ ከለኹም ንስኹም ትገብሩ ኣለኹም እኒኹም። ንዓኹም ንመን ተዛሪብኩም እዩ? ነቲ ናትኩም ህዝቢ ክርእዮ ይኽእል እዩ ዝበልኩም ኣጀንዳ ኣብ ዘለኹም ዘይኮንኩም ቪድዮ ትገብሩ ዘለኹም። ስለዚ እቲ ናትኩም ቁስሊ፣ ናትኩም ጸገም፣ ናትኩም ሕጽረታት ገዲፍኩም ናብ ካልእ ሰብ ክትመጹ ከለኹም መጀመርያ ነፍስኹም ክትነቕፉ ጽቡቕ ኮይኑ ይስምዓኒ። እዚ ድማ እንታይ እዩ? ገለ ካብቲ ክብሎ ዝኽእል ካልእ ብዙሕ ክብሎ ዝኽእል ኣሎ፣ ኣብ ግዜኡ ክብሎ ይኽእል እየ። ኣብዚ እዋን እዚ ግን ኣድላይነት የብሉን ነቲ ህዝቢ። በቲ ኮይኑ በቲ ግን እንታይ ክብል ይደሊ? ቅድሚ ንዓይ ሪኣክት ምግባርካ ጌጋ የብለን ወይ ጌጋ ዘሎ ቪድዮ ኣይገብርን ብላካ ኣለኹም። ብዙሕ ጌጋታት ክህልዎ ከም ዝኽእል ርግጸኛ እየ። ዋላ ትኽክል ከሎ እውን ካብ ናተይ ዝፍለ ርእይቶ ክህልወኩም ከም ዝኽእል እውን የኽብሮ እየ። እዚ እቲ ሪኣክት ትገብሩሉ ወይ ከዓ እቲ ግብረ መልሲ ትህብዎ ቪድዮ ግን እንተሓመቐ ትኽክለኛ ቪድዮ ክኸውን ክኽእል ኣሎ። ኣብ ትኽክለኛ ሓበሬታ ተመርኪስኩም ተትገብሩ ነቲ ሚድያ ክረደብሊቲ ናቱ ወይ ከዓ ተኣማንነት ወይ ከዓ ሓቅነት ናይቲ ሚድያ ኣገዳስነት ክህልዎ እዩ። እንተዘየለ ካልኦት ንሕማቕ ኣጀንዳ፣ ንክፋእ ኣጀንዳ ዘይተባህለ ዘረባ ዝገበርዎ ጥራይ ደይ ከይከውንሲ ኣብታ ንሳቶም ዝገብርዋ ቪድዮ እውን ንምንታይ መለክዒ ኢሎም ገይሮማ ከማን ኣብኡ ዘይተባህለ ሪያክት ክትገብር ሰሚዐካ። እሱ ጥራይ ዘይኮነ ከዓስ ቦርድ ናትና ኣፕሩቭ ዝገበሮ መልእኽቲ ክትብለኒ ከለኻ ከዓ ናይ ብሓቂ እቲ ቦርድ ናትኩም ይኹን ንስኻ ብቅዓትኩምን ነቲ ናትኩም ተኣማንነትኩምን ክጸሉ ከም ዝኽእል ምግንዛብ የድልየኩም እዩ ክብለኩም ይደሊ። ስለዚ ነቐፌታ ክትገብሩ ትኽእሉ ኢኹም። ክትነቕፉ ከለኹም ግን ትኽክለኛ ሓበሬታ ወሲድኩም ነቲ ሓበሬታ ድማ እዚኣ ዝበልካያ ነጥቢ ጌጋ እያ ነይራ ኢልካ እንተገበርካ፣ ኣነ ክምልሰልካ ከለኹ ኣብዛ ቪድዮ ዝበልካዮ እምበር ኣብ ካልእ ቪድዮ ዝበልካዮ ኣይኮንኩን ዝምልስ ዘለኹ። ኣብዛ ቪድዮ እዚኣ ዝበልካዮ ጉድለታት ግን ፊድባክ ሂበካ ኣለኹ። ኣይ ሆፕ ካብዚ ተማሂርኩም ነቲ ህዝቢ ዝያዳ ከገልግል ዝኽእል ሓበሬታ ክተቕርቡሉ ድማ ብትሕትና ይምሕፀነኩም። እቶም ህዝቢ ነዚ ትከታተሉ ዘለኹም እውን ናትኩም ርእይቶ፣ ናትኩም ሓሳብ፣ ናትኩም ብሃናፂ ዝኾነ መንገዲ፣ ፀርፍን ገለመለን ዝኾነ ለውጢ ኣየምፅእን እዩ። ለውጢ ክንደሊ እንተለና ኣብ ሕብረተሰብና ብሃናፂ መንገዲ ፊድባክ ክንወሃብ ክንክእል ኣለና፣ ርእይቶ ክንወሃብ ክንክእል ኣለና። እዚ መልእኽቲ እዚ ድማ ነዚ ቻነል ድማ ፕሊዝ ሰፖርት ግበሩ። ብዙሓት ወገናት የጥቅዕዎ ከም ዘለውን እቲ መጥቃዕቲ ድማ ብዘይ ዝኾነ ይኹን ጌጋ ሓበሬታ ወይ ከዓ ዝኾነ ጌጋ ሓበሬታ ወይ ጌጋ ዘረባ ስለተዘርበ ዘይኮነሲ ውራይ ኢልካ ነቲ መልእኽቲ ኣነ ዘውፅኦ ዘለኹ ንምዕባስ ከም ዝኾነ ተደጋጋሚ ይንፅረለይ ኣሎ። እዛ ቪድዮ ጋዜጠኛ ዳንኤል ገይርዋ ዘሎ ድማ ብዙሓት ካልኦት እውን ገይሮማ ስለ ዘለዉ እየ። እዚ ግን ዓቢ ሚድያ ክነሱ ነዚ እውን ከፃሪ ብዘይምኽኣሉ እየ ዝያዳ ከብል ፈቲነ። ኣብ ካልእ ስራሕ ክሳብ ንራኸብ ፀፅቡቕ እናበልኩ እዚኣ ክሰናበተኩም እየ። ርእይቶኹምን ሓሳብኩምን ሰፖርት ምግባርኩም ግን ኣይተቋርፁ ክብለኩም ይደሊ። ዝጠልም ምስ ኳና ወጊኑ ንሓዊ ዝሳቐል በትሪ ኣባይ ኮይኑ ኣይኮነን ምስልና መልክዕ ኤሪትራዊ ባጃ ዝሓልፍ እዩ ስለ ሓዊ ብሓዊ። ዝግዜ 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 መምህር እዩ በሊሕ ዝደሊ ተፈራረብ ጸላኢኻ ለሊ ሓወይ ጸገምካ ክጠሊ። እዋይ ልቢ ኣሪኻ ዘይዕረ ኣይተኣምን ሕብሪ ተቐየረ ወደባታ ኣስተውዕል ከይትድህለ ተቐራረብ ባይቶ ስምሪት ትኸድ ወዲ ድሙ ኣለካ ቀደሙ ትኽስ ይብል ኣሎ ደጊም ዝኣምኖ መን ኣሎ? ደም ኣሕዋተይ መላምር ሰቲኻ እንታይ ክትደግመኒ ረሓቕ ኮንካ ሓዲኻ።